እውነተኛ ሰላም ያለው ከቤት ነው። እውነተኛ ሰላም ናይ ዛፍ ዩቲዩብ ተኸታተልቲ ብረኻት ኣሕዋተይ ከመይ ኢኹም? እግዚአብሔር ይመስገን ኣነ ደህና እየ። ከምቲ ኣነ ደህና ዘለኹም ንስኻትኩም ድማ ደህና ክትህልው ልባዊ ተምኒት እዩ። ኣብ ዘለኹምዎ ሰላም ክምንዛሕ ብረኻተይ ሎማዓንቲ ድማ ብሓድሽ መደብ መፅአኩም ብዙሕ ትምህርቲ ዝሓዘት ዛንታ ሒዘልኩም መፅአ ቅድሚ ላው ኣመባለይ ግና ኣትን ቤተሰብ ለይኩንኩም ሳብስክራይብ ብምግባር ቤተሰብ ኩኑ። እሺ ላፍታ ዛንታ ከብለኩም ዛንታ ንጉስ ሰሎሞን ንህብን ቅድም ኣብ ምድሪ እስራኤል ሓደ ኣዝዩ ጥበበኛ ፍትሓውን ንጉስ ነበረ። ስሙ ድማ ንጉስ ሰሎሞን ይበሃል። እዚ ንጉስ እዚ ብዘገርም ጥበብን ምስትውዓልን ኣብ መላእ ዓለም ፍሉጥ ነበረ። እንስሳታት፣ ኣዕዋፍ፣ ነፍሳት ዋላ እውን ኣጋንንት ዝዛረብዎ ቋንቋ ከም ዝርዳእን ምስኣቶም ከም ዝዛረብን ይንገር ነበረ። ሓደ መዓልቲ ንጉስ ሰሎሞን ኣብቲ ምድሪ ክዘውር ከሎ ንግስቲ ሳባ ካብ ርሑቕ ሃገር ክትበፅሖ መፂኣ። እዛ ንግስቲ እዚኣ ብዛዕባ ጥበብ ሰሎሞን ብዙሕ ሰሚዓ ስለ ዝነበረት ብኣካል መፂኣ ክትፍትኖን ክትሪኦን ደልያ ነበረት። ምስኡ ብዙሕ ህያባትን ኣገልገልትን ሒዛ መፅአት። ንጉስ ሰሎሞን ብክብሪ ተቐቢልዋ ኣብቲ ዕጹብ ዝኾነ ቤተ መንግስቱ ኣእተዋ። ንግስቲ ሳባ ብዙሕ ሕቶታት ብምሕታት ንጥበቡ ክትፍትኖ ጀመረት። ንኹሉ ሕቶታት ድማ ንጉስ ሰሎሞን ብዘደንቕ ምስትውዓልን ብሩህ መልስን መለሰላ። ንግስቲ ሳባ በቲ ዝረአየተን ዝሰምዐቶን ኣዝያ ተገረመት። ኣብ መወዳእታ ግና ንግስቲ ሳባ ሓንቲ ናይ መወዳእታ ፈተና ክተቕርበሉ ደለየት። ንኽልተ ጉጅለ ቆልዑ ናብ ቅድሚኡ ኣምፅአት። ክልቲአን ጉጅለታት ኣዝየን ምሽቆላት ዝኾና ቆናጁ ዕምበባታት ሒዘን ነበራ። ሓንቲ ጉጅለ ዝሓዘቶ ዕምበባታት ናይ ብሓቂ ካብ ኣታኽልቲ ዝተመልመለ ነበረ። እታ ናይ ካልኣይ ጉጅለ ዝሓዘቶ ዕምበባ ግና ኣዝዮም ክኢላታት ዝኾኑ ሰብ ሞያ ዝሰርሕዋ ካብ ስምኦን ካሊእ ነገራት ዝተሰርሐ ልክዕ ከም ናይ ብሓቂ ዝመስል ዕምበባታት ነበረ። ክልቲኦም ዓይነት ዕምበባታት ኣዝዮም ይመሳሰሉ ስለ ዝነበሩ ኣየናይ ናይ ብሓቂ ኣየናይ ናይ ስራሕ ምዃኑ ምፍላይ ኣዝዩ ከቢድ ነበረ። ንግስቲ ሳባ ንንጉስ ሰሎሞን ከምዚ በለቶ፣ ኦ ጥበበኛ ንጉስ፣ ካብዘን ክልተ ጉጅለታት ዕምበባታት ኣይነን እየን እተን ናይ ብሓቂ ህያዋት ዕምበባታት? ኣይነን እየን ድማ እተን ስራሕቲ ካብ ቦታኻ ከይተንቀሳቀስካ ከይተንከፍካ ወይ ከይሸተትካ ፍለዮ። እቲ ኣዳራሽ ብሰብ መሊኡ ነበረ። ኩሎም ድማ ነቲ ንጉስ እንታይ ክገብር ከም ዝኾነ ብሃንቀውታ ይጽበዩ ነበሩ። ንጉስ ሰሎሞን ንሓንሳብ ጸጥ ኢሉ ሓሰበ። እቲ ነገር ኣጸጋሚ ምንባሩ ተረድአ። ናይ ብሓቂ ናይ ስራሕን ምፍላይ ብዒንቲ ጥራይ ኣሸጋሪ ነበረ። ድሕሪ ቁሩብ ትዕዝብቲ ምስትውዓልን ንጉስ ሰሎሞን ንሓደ ካብቶም ኣገልገልቱ ነቲ ኣብ ጥቕኦም ዝነበረ መስኮት ክኸፍቶ ኣዘዞ። እቲ ኣገልጋሊ ከምቲ ዝተኣዘዘ ገበረ። ካብቲ ብርሃንን ንፋስን ዝኣተወሉ መስኮት ፀሓያዊ ሙቆት ናብ ኣዳራሽ ክኣቱ ጀመረ። ከይደንጎየ ካብቲ ብመስኮት ዝኣቱ ንፋስን ብርሃንን ተሰሒበን ቁሩብ ንህብታት ናብቲ ኣዳራሽ ክኣትዋ ጀመራ። እተን ንህቢ ኣብቲ ኣዳራሽ ቁሩብ በርቢረን ምስተሓዋወሳ ቀጢለን ናብቲ ሓንቲ ጉጅለ ቆልዑ ዝሓዝኡ ዕምበባታት ገፀን በረራ። ኣብ ልዕሊ እተን ዕምበባታት ዓሊበን እቲ ጥዑም ሽታ ዘለዎ መዓር ጀመረ። ናብቲ ናይ ካልኣይ ጉጅለ ዝነበረ ዕምበባታት ግና ወላ ሓንቲ ንህቢ ኣይቀረበትን። እሽዑ ንጉስ ሰሎሞን ፍሽኽ ኢሉ ንግስቲ እቲ መልሲ ባዕሉ መፂኡ ኣሎ። እተን ንህቢ ዝዓለበአን ዕምበባታት እየን እተን ናይ ብሓቂ ህይወት ዘለወን፣ እተን ንህቢ ዝገደፍኡ ድማ እተን ናይ ስራሕ እየን። ንህቢ ህይወት ናብ ዘለወን መዓር ናብ ዝረኸቦን ጥራይ እየን ዝስሕባ። ንግስቲ ሳባ ኩሎም እቶም ኣብኡ ዝነበሩ ሰባት በቲ ንጉስ ተጠቐመሉ ጥበብን ምስትውዓልን ኣዝዮም ተገረሙን ተደነቑን። ብሓቂ ድማ ንጉስ ሰሎሞን ካብ ኩሉ ንላዕሊ ጥበበኛ ምዃኑ ኣመስኪራ። ንግስቲ ሳባ ድማ ንኽእለቱን ጥበቡን ኣደኒቓ ብዙሕ ውህብቶ ሒዛትሉ ናብ ሃገራ ተመለሰት። ካብዛ ዛንታ እንታይ ንምሃር? ሓቀኛ ነገር ካብ ምምሳል ንላዕሊ ትርጉም ኣለዎ። እቲ ስራሕ ዕምበባታት ምሽሉቕ እኳ እንተነበረ ህይወትን መኣዛን ስለ ዘይነበሮ ንሓቀኛ ፍጡር ንህቢ ክስሕብ ኣይከኣለን። ሓቀኛ ባህርን ተግባርን ኣብ መወዳእታ ይዕወቱ። ምስትውዓልን ትዕግስትን ንጉስ ሰሎሞን ነቲ ሽግር ንምፍታሕ ቀጥታዊ መልሲ ኣብ ክንዲ ምሃብ ጸጥ ኢሉ ሓሲቡን ተዓዘበን። ሓንሳብ ትዕግስቲ ምስትውዓልን ነቲ ዝኸበደ ሽግር እውን መፍትሒ ክረኽበሉ ይኽእል። ንእሽተይ ፍጡር ዓብይ ነገር ክርኢ ይኽእል። እተን ንእሽቶ ንህቢ ነቲ ዓብይ ሕንቅሊት ንምፍታሕ
ቀንዲ ታራ ተጻዊተን ንዝኾነ ነገር ብንእሽተይ ወይ ብትሑት ደረጅኡ ክንንዕቆ የብልናን። ተፈጥሮን ጥበብን ንጉስ ሰሎሞን ንተፈጥሮኣዊ ባህሪ ናይ ንህቢ ብምጥቃም ነቲ ሽግር ፈቲሕዎ። ተፈጥሮ ብዙሕ ትምህርትን ጥበብን ሒዛ ኣላ እንተደኣ ኣስተውዒልናላ። እምበርከስ እዛ ዛንታ እዚኣ ብዛዕባ ጥበብ ምስትውዓልን ሓቅነትን ትዕግስትን ንተፈጥሮ ብክብሪ ምርኣይን እያ እትመረና እትብል ዛንታ ሒዘልኩም እዛ ዛንታ እዚኣ ትመስል ትርምዎ ነገር ተልዩ ኣብ ኮመንት ክትጽሕፉለይ ትኽእሉ ኢኹም። ብኻሊእ መደብ ክስካዕ ንመጽእ ሰናይ ቅንያት። እውነተኛ ሰላም ያለው ከቤት ነው። እውነተኛ ሰላም